ዕውታት ንምኳን ካብዚ ሕጉዝና እንታይ እዩ እንታይ እንታይ እንተገበርና ኢና ኸ ሕጉሳት ንኸውን በሉ መንገዲ ዓወት ሒዝና ነቲ ዝደለናዮ ክንረክብ እንተ ኮይንና ናብ እንኸዶን እንበፅሖን ክንፈልጥ ኣለና ንምንታይ ንጥቀመሉ ከም ዘለና እንድሕር ፈይጥና ናብ እንኸዶን እንገብሮን መንገዲ ስእንፈልጥ እታ ናይ መጀመርያ ክንገብራ ዘለና እምበኣር ንፁህ ዝኾነ ዕላማ ወይ ሸቶ ምሕላው ጎል ሲቲ እዚ ምዝህልወና ንደልዮን ንኸዶ ንዕርፈሉን ስለ ዝፈለጥና እታ ናይ መጀመርያ ናይ መንገዲ ዓወት ሒዝና ኣለና ማለት እዩ እሞ ንኸዶ ንፈልጦን ንዕርፈሉን ንፈልጥ ዲና እዚ ምስ ሂወትና ንዞም ካብ ዕቡታት ሰባት ዝተፀንዐ ሓላፍነት ዘለዎ ነገር ምውሳድ ማለት ካልኩሌትድ ሪስክ ቴኪንግ እቲ በዚ ጉዕዞ እዚ ዝሓለፈ ናቱ ተመክሮ ዝወሰደ ነገራት ብግቡእ ኣጥኒዕኻ እቲ ዝተዓወተሎ ሜላ ተጠቂምካ ኣብ ዓወት ክትበፅሕ ተኾንካ ነቲ በዚ ዝሓለፈ ሰብ ብዝተኻለካ ጉዕዞኡ ከመይ ነይሩ ብረቂ ቃለለኻ ምጓዓዝ ኣብ ዓወት ካብ ዘብፅሑ ኣገደስ ነጥብታት እዮም ነዚ ምስ እትገብር ንእትኸዶን እተሓስቦን ውሕስነት ዘለዎ ይኸውን ስለዚ ሓላፍነት ዘለዎ ነገር ወይ መፅናዕቲ ዝተወሰደ ነገር ክንወስድ ኣለን ኣጋጣሚ ተጠቂምካ ትንሳኤ ምድላይ ማለት ሳልሳይ ኣጋጣሚ ተጠቂምካ ትንሳኤ ምድላይ ኦፖርቹኒቲ ሲክን ኢኒሽቲቭ ኣብ ጉዕዞ ህይወት ብዙሕ ኣጋጣሚታት ስለ ዝፍጠር ምሶም ኣገደስቲ እዮም ዝበልካ እዮም ንህይወትካ ጠቐምቲ እዮም እትብሎም ሰባት ብዝሃቡኻ ምኽሪ ኮነ ሓገዝ ፅቡቅ ኣጋጣሚ ተጠቂምካ ኣብ ረብሓኻ ምውዓል ምኽሪ ኮነ ሓገዝ ፅቡቅ ኣጋጣሚ ተጠቂምካ ትንሳኤ ምድላይ ብግቡእ ተረዲእኻ ነታ ዘላትካ ዕድል ካብ ምጥቃም ፈፂምካ ኣይተቋርፅ እሞ ሰናይ ነገር ክፍልፍለልካ እዩ ስለዚ ኣጋጣሚታት ጠቂምካ ካብ ዓበይትን ካብ በላሕትን ነገራት ምውሳድ ናብ ዓወት ይወስደካ ራብዓይ ፅንዓት ፐርሲስታንስ ማለት እተኣምነሉ ዝሓዝካዮ ነገር ፅንዓት ክህልወካ ኣሎ ፅንዓት ሓይ እዩ ፅንዓት ዓወት ስለ ዝኾነ ኣብ እትገብሮ ዘበለ ብኩሉ ነገርካ ፅኑዕ ክትከውን ይግባአካ ፅኑዕ እንድሕር ኮንካ ነቲ እትደልዮ ዓወት ኣብ ግዜኡን ኣብ ሰዓቱን ክትበፅሑ ኢኻ ሓምሻይ ቃልካ ምኽባር ዘይምዕባር ኣብ ቃልካ ምፅናዕ ኮሚትመንት እዚ እቲ ኣገዳሲ ነገር ማለት ዝበልካዮ ምድጋል ዝተመፃባዕኻዮ ምፍፃም ቃልካ ዘይምዕባር ቃልካ ምኽባር እሙን ምዃን ንኹሉ ነገርካ ምዕራይ ካብ ልሳንካ ስለ ዝኾነ ሙናት ኮይንና ክንርከብ ምስ እንኽእል ናብ ዓወት ንመፅእ ስለዚ እሙን ምዃን ቃልካ ዘይምዕባር ናብ ዓወት የብፅ እዩ ሻርሻይ ነዚ ነገራት እዚ ምስ ኣፅናዕኻ ምስ ሓለፍካዮ ነቲ ዘለካ ነገር ምምዕባር ምልዋጥ ምቕያር ማለት ነቲ ናትካ ብቕዓት ምምሕያሽ ጌርካ ዲማንድ ፎር ኢፌንሲቪቲ ኤን ኳሊቲ ዝብል ነገር ፅቡቅ ጌርካ ጉዕዞካ ምፍላጥ ነገራት ናብቲ ሰናይ ዘበለ ነገር ክትልውጦም ንድሕር ድኣ ኮንካ ሓዱሽ ነገር ሓዱሽ መንገዲ ኣፅኒዕኻ ምቕያር ሻውዓይ ንነገራት ብረቂቕ ኣስተፊልካ ናብ ዓወት የብፅሑን እዮም ካብ ዝበልካዮም ነገራት ብዝከኣለካ መንገዲ ጭብጥታት ምንዳይ ምድላይ ኢንፎርሜሽን ሲኪንግ ምክንያቱ ጭብጢ ወይ ጥሉል ዝኾነ ሓበሬታ ተሃሊካ ነቲ ዝደለኻዮ ክትረኽቦ ናብቲ ዝተጓዓዝካዮ ክትበፅሕ ከም እትኽእል ኣይትጠራጠር ምክንያቱ ርጡብ ዝኾነ ሓበሬታ ስለ ዝሓዝካ ሻውም ናይ ጉዕዞኻ ዘተኣማምን ምእንቲ ክኸውን ኣእማኒ ነገራት ሒዝካ ርክባት ክትገብር
ዘለካ መምላእ ማለት ምእማን ጽቡቅ ርክባት ምፍጣር persuasion and networking ጥራ ናይ አውቲዮ ምሰባት ርክባት ምግባር ብጽቡቅ ሜላ ንነገራት ምቅላስ ናርአው ዘብጽሑ ነገራት ዮም ስለዚ መስ እንደሎ ነገራት ርክባት እንድሕዳገርና ኣብ ኣውት ንበጽሕ ንኽእልና ማለት እዩ እቲ ጉዕዘና ዘተኣማምን ይኸውን ማለት እዩ ታሽዓይ ይኽእል እየ ፀቕጢ የብለይን ንነብሰይ ባዕለየ ዝውነ ኢልካ ብናፅነት ምጓዓዝ ማለት ናይ ግልኻ ናፅነት ብገዛ ርእስኻ ምትእምማን independence and self confidence ምዝህልወካ ትገብሮ ዘበለ ልብኻ ዓጊብሉ ከይተጠራጥርካ ብዘይ ዝኾነ ድፍኢት ወይ ከዓ ካልእ ሓይሊ ከይደፍአካ ስለ እትገብሮ ብዘይ ዝኾነ ነገር ናብ ዓወት ትበፅሕ ስለዚ ናይ ግልኻ ናፅነት ኣብ ገዛ ርእስኻ ርእሰ ተኣማምነት ከተጠርይ ኣለካ አስራይ ሲስተማቲክ ፕላኒንግ ን ማኖዲ እዚ ማለት ዝኾነ ነገር ክትፍፅም ምስ እትሓስብ ወይ ዝኾነ ዓይነት ስራሕ ክትሰርሕ ምስ እትደሊ ዝደለኻዮ ፈሊጥካ ንዝፈልጡ ተመርኪስካ ስልታዊ ዝኾነ መደብ ብዕቱ ምክትታል ምሕላው እዚ ነገር እዚ ናብ ዓወት የብፅሓካ እዚ ነገር እዚ ምስ እተማልእ ብግቡእ ኣንቢብካ ተተጠቂምካሎ ኣብ ዓወት ክትበፅሕ ኢኻ ነቲ ክትገብሮ ዘለካ ብሰናይ ኣካይዳ ብምኻል ኣወንታዊ ሓሳብ ብምሕሳብ ማለት ብንፁር ዝኾነ ነዚ ኣብ ላዕሊ ዝጠቐስና እዩ ነገራት ክነማልእ እንቺ ዝኣ ኮይና ናን ኣተሓሳስባ ኸ ከመይ እዩ ንዝብል ኣርእስቲ በዚ መልክዕ እዚ ክንሪኦ ኣለና ቀዳማይ ቅኑዕ ምሕሳብ ኦፕቶሚስት ናብ ፅቡቕ ኣንፈት ምጓዓዝ ዓብይ ተራ ካብ ዘለዎም ኣካይዳ ስለ ዝኾኑ ኣብ ዓወ ክትበፅሕ ይሕግዙኻ እንታይ ምኳን ቅኑዕ ምሕሳብ ሰናይ ነገር ምሕሳብ ካልኣይ ንነገራት ምግንዛብ ኣዌርነስ ሕማቕን ፅቡቕን ክትፈሊ ፀልማት ካብ ብርሃን ክትፈሊ እንተኾንካ ምግንዛብ የድልየካ ንኹሉ ድማ ብንፁር ስእሊ ስለ እትሪኦ ዕውት ንምዃን ድርዒ ይኹነካ ስለዚ ነገራት ክነገነዝብ ኣለና ሳልሳይ ስነ ስርዓት ዲስኣፕላን ስነ ስርዓት ታሃሊካ ሰብ ይፈትወካ ክብርኻ ትሕሉ መሰልካ ትኽብር ስለዚ ስነ ስርዓት ዘለዎ ሰብ ኮንካ ክትረከብ ክትፅዕር ኣለካ ናብ ዓወት ካብ ዘብፅሑ ሓደ መንገዲ ስነ ስርዓት ምዝህልወካ እዩ ራብዓይ ቆራፅነት ዲተርሚሽን ቆራፅነትካ ካብ ፍልጠትን ርድኢትን ዝተበገሰ እንተኮይኑ ኩሉ ነገርካ ኣወንታዊ ስለ ዝኾነ ንምዕዋት ድሉ ኢኻ እሞ ቆራፅነት ይሃለኻ ሓምሻይ ፅንዓት ወይ ብርትዐ ኮሬጅ ንእትገብሮ ዘበለ ብፅንዓትን ሓቦን ክኸውን ኣለዎ ፅንዓት ተሃልይካ ክገብሮ የ ክሰርሖ የ ክኽእሎ የ ስለ እትብል ኣብ ኩሉ ዕውት ኮንካ ኢኻ ትወፅእ እሞ ፅንዓት ይሃለኻ ሻሻይ እምነት ክህልወካ ኣለዎ ኸ እምነት ነገራት ለኢትካ ተረዲእና ተኣሚንና ኣለዉ ጎደና ሰላም ምጓዓዝ ጀሚርና ኣለና ማለት እዩ ኣብ ኩሉ ስራሕና እሙናት ክንከውን ኣለና ካብ ዝነኣሰ ክሳብ ዝዓበየ መድረኻት እሙን ምዃን እሙን ትኾንካ ድማ ኣወንታዊ ሓሳብ ምሕሳብ ትጅምር ስለዚ እምነት ዘለዎ ሰብ ኩሉ ጊዜ ዕውት እሙን ክንከውን መፅዓል ንኻልኦት ምሕዛን ኮምፓሽን
ሰብ ማለት ከንቲ ንሱ ሕማቅ ክረክብ ዘይደሊ ካልኦት እውን ሕማቅ ከየጋጥሞም ዝሓሊ እዩ ንኻልኦት ክሓሊ ምስ ዝጅምር ሰብ ኮይንና ኣለና ማለት እዩ። ሰብቲ ኮይንና ድማ ሽግሩን ፀገሙን ንርዳእ። ስለዚ ካብ ካልኦት ምሕዛን ኣብ ሽግሮም ኣብ ፀገሞም ምስኦም ምስ እንኸውን ናብ ዓወት ካብ ዘብፅሑ ነገራት እዩ። ምክንያቱ ሰብ እንድሕሪ ኮይንና በየን ከም ዝሓለፍና ድማ ክንዝክር ኢና ማለት እዩ። ስለዚ ንኻልኦት ምሕዛን ናብ ዓወት ኩን ይብፅሕ እዩ። ሻምናይ ብቕዓት ናይ ምርዳእ ክህልዎ ኣሎ ኢንተሊጀንስ ናይ ምርዳእ መንፈስ ክህልወካ ዝተባህለ ነገር ፅቕ ኢልካ ናይ ምስማዕ መንፈስ ምጥራይ ማለት ንነገራት ምስ ሰምዕኻዮ ንመፍትሖም እንት ክጥዕመካ ታይዩ ፀገም ብኸመይ ተጀሚሩ ኢልካ ክትረዳዳእ ምፍታን ኣውንታዊ ኣተሓሳስባ ስለዝኾነ ቀስ ኢልካ ምልዛ ምርድዳእ ናብ ዓወት ይዘብፅሕ። ስለዚ ብልዙብን እርኑብን ቃላት ተራዳዳእ ተላዘብ ብቓዕ ናይ ምርዳእ እንትልኣሃሊካ ናብ ዓወት ክትበፅሓ ማለት እዩ። ቁፅሪ 9 ድሌት ድሌት ክህልወና ኣለዎ ኢንተረስት ድሌት ኣብ ስራሕ ኣብ ትምህርቲ ዓብይ ተራ ኣለዎ። ነቲ ትገብሮ ምሉእ ድሌት ሃሊካ ብሓጎስ ስለ እትገብሮ ክትዕወት ካብ ዝኽእለካ ወይ ዝኽልክለካ ነገር የለን። ስለዚ ነገራት ኩሉ ብድሌት ተኮይኑ ናብ ዓወት መንገዲ ሒዝካ ኣለኻ እሞ ኩሉ እትገብሮ ብድሌት ክኸውን ይግባእ። 10 ፍቕሪ ላብ ኣብ ጉዕዞ ህይወት ኣውንታዊ ኣተሓሳስባ ተማዕቢልካ ንነገራት ብዓይኒ ፍቕሪ ኢኻ ትጥምቶ። ገለገለ ሰባት ኣንፀራዊ ሓሳብ ተሂቦምኻ ብፅቡቕ ርኢኻ ብፍቕሪ ጠሚትካ እዚ ንዕብየተ እዩ ኣነ ብኩሉ ነገር ንኽበልዕ ብኩሉ ሸነኻ ንኽጥምት እዩ ኣንፂዎ ኢልካ ብዓይኒ ፍቕሪ ጠሚትካ ኣብ ረብሓ ከምውዓል እዚ ናብ ዓወት የብፅሓካ። ስለዚ ንነገራት ብዓይኒ ፍቕሪ ክንሪኦም ክንጥምቶምን ይግባኣና። 11 ትሕትና ሁማን ትሕትና ናይ ህይወት ቅንድያ ዋላ ዝፈለጥካ ተፈለጥካ ትሕትና ተዘይሃሊካ ከንቲ እዩ። ስለዚ እፈልጥ ኢልካ ኣእዳኳ ኣብ ኩሉ ጠብሎ ከየበልካ ምስ ኩሉ ብምክባ ብናይ ትሕትና መንፈስ ምጓዓስ ናብ ዓወት ካብ ዘብፅሑ ኣገደስ ነገራት እዮምሞ ብትሕትና ንነገራት ምሽና ትሕት እንትኾንካ ናብ ዓወት ክትበፅሕ። 12 ንነገራት ዘይምክባር ሲምፕሊሲቲ ለጋስ ምኳን ወሃቢ ምኳን ምስ ሰባት ክትነብር ከለኻ ብኣወንታዊ ጥሚትካ ንዝጎይና ክትምልእ ንዝተጋጊ ብልግሲ ምኽርኻ ክትህብ ንዘይፈልጥ ታትፈልጣ ብልግሲ ፍልጠትካ ምክፋል ንሕሊና ክዕረፍቲ ንውሽኻ ድማ ዕግበት እዩ። ዝስምዓካ እሞ ኩሉ ግዜ ለጋስኩን ክቕየሩ እዮም ኢልካ እቲ እትኽእሎ ኣይትብቃ። እዚ ምስ እትገብር ናብ ዓወት ካብ ዝመርሑ ነገራት ሓደ እዩ። 13 ክትፈልጥ ምድላይ ክርያሲቲ ህይወት ትምህርቲ እያ። ካብ ካልኦት ዘይፈለጥካዮ ክትፈልጥ ምድላይ ካልኦት ዝበፅሕዎ ከመይ ገይሮም ከም ዝበፅሕዎ ብምሕታት ንክትፈልጥ ምእንቲ ደላይ ምኳን ካብቶም ኣብ ዓወት ዘብፅሑ ጉዕዞ ናይ ህይወት እዩ እሞ ኩሉ ግዜ ክትፈልጥ ክትደሊ ፀዓር ተተፂዒርካ ድማ ዝደለኻዮ ኣይትረክብ ኢና እንተፂዒርካ ብኣንፃሩ ዝደለኻዮ ትረክብ። ስለዚ ኩሉ ግዜ ክትፈልጥ ምድላይ ናብ ዓወት ካብ ዘብፅሑ ነጥብታት እዩ ማለት እዩ። ናይ መወዳእታ 14 ተበግሶ ምህላው ኢኒሽቲቭ ስራሕ ክትሰርሕ ኣብ ዓወት ክትበፅሕ ተደሊኻ መጀመርያ ንነብስኻ ምእማን ድልው ምኳን ርግፀኛ ምኳን ምርግጋፅ መጀመርያ ንነብስኻ ምእማን ድልው ምኳን ምርግጋፅ ጉዕዞ ክኸይድ ጥራይ ዘይኮነ ክሰርሕ ጥራይ ዘይኮነ ተበግሶ ምርኣይ እዚ ምስ እትገብር ነቲ እትደልዮን እትሓስቦን ነገር ክሰርሐ እየ ክገብሮ እየ ኢልካ ስለ ትጅምር
ኣብ ዓወት ክትበፅሕኻ። ስለዚ ተበግሶ ምህላው፣ ተበግሶ እንተሃሊካ ኩሉ ነገር ክትገብሮ ኢኻ፣ ክትወፅሕ ኢኻ። ኣብ ድሌትካ ድማ ክትበፅሕኻ እሞ ኩሉ ግዜ ኣብ ነገራትካ ተበግሶ ኢሃ ማለት እዩ።